ሰላም ክቡራት የሕዋት፣ ከመይ ጸኒሕኩም? ንሕጂ ድማ ብሓድሽ ኣርእስቲ ተመሊስናኩም ኣለና። ሎሚ ሓድሽ ፕሮግራም ከመይ ጌርና ንጥቀመሉ ዝብል ትምህርቲ የዳልየልኩም ዘለኹ። ናብቲ መደብ ከብለኩም። ናይ ሎሚ ኣርእስቲ ትምህርትና ለርኒንግ ኤ ኒው ፕሮግራም እዩ ዝብል። ሓደ ሓድሽ ሶፍትዌር ኣብ ኮምፒውተርኩም ትጽዕንዎ እሞ ንሓደ ዓርክኹም ትሓትዎ፣ ከመይ ጌርካ ኢኻ ትጥቀመሉ እዚ ፕሮግራም እዚ ኢልኩም ምስ ሓተትኩሞ፣ ምናልባት እቲ ሰብ ዝፈልጦ ኮይኑ ክጸንሕ ይኽእል፣ ወይ ድማ ቁሩብ ምስቲ ፕሮግራም ምስ ተጠቀመሉ ብቐሊሉ ተረዲእዎ ከረድኣኩም ድማ ይኽእል ማለት እዩ። ሕጂ ነዚ ከምዚ ዓይነት ነገራት ብኸመይ ክገብርዎ ይኽእሉ ወይ ድማ ብኸመይ ይፈልጥዎ? ወይ ድማ ሓደ ሓደ ግዜ ሓደ ፕሮግራም ትደሊ፣ ንኣብነት ቪድዮ ኤዲተር ሶፍትዌር ትደሊ እሞ ንሓደ ሰብ ሃበኒ ትብሎ። ምስ ሃበካ ኣብ ኮምፒውተርካ ምስ ጸዓንካያ ግን ከመይ ጌርካ ትጥቀመሉ ኣይትፈልጥን ትኸውን። ሕጂ ነዚ ፕሮግራም እዚ ከመይ ጌርካ ኢኻ ኣብ ጥቕምኻ ተውዕሎ፣ ከመይ ጌርካ ክትመሃሮ ትኽእል እዩ ናይ ሎሚ ኣርእስቲ ትምህርትና ማለት እዩ። You know more than you think you do ይብለና ኣሎ። ሕጂ ምናልባት ምስ ኮምፒውተር ኣብዚ ንሕና ንህቦ ዘለና ስልጠና ጥራይ ከባቢ 46 ክፋላት ከይድና ኣለና። ሶፋር ኩሉ ቪድዮታትና እንድሕር ደኣ ተማሂርኩሞ ኮንኩም ብዙሕ ነገር ፈሊጥኩም ወይ ድማ ኣዋህሊልኩም ኣለኹም ማለት እዩ። ስለዚ ንዓኹም ዘይርዳእኩም እምበር ብዙሕ ነገር ኦሬዲ ፈሊጥና ኣለና። ሕጂ ሓዳሽ ፕሮግራም ምስ መጸትና ሲ ኣብቲ ሓዳሽ ፕሮግራም እውን ብዙሕ ነገራት ፈሊጥና ኣለና ኦሬዲ ማለት እዩ። ስለዚ ሕሰብዎ፣ ምስዛ ፕሮግራም እዚኣ ዝተወሰነ ግዜ እንድሕር ደኣ የሕሊፍኩም ክትፈልጥዋ ምዃንኩም ክትጠራጠሩ እውን የብልኩምን ማለት እዩ። ሕጂ ካልእ ክንገብሮ ዘለና እንታይ እዩ? ምስ ካልእ ሶፍትዌር ኣቐዲምና ተጠቀምናሉ፣ ንኣብነት እዚኣ ሓዳሽ ቪድዮ ኤዲተር ትኸውን። ቅድሚ ሕጂ ዝተጠቀምናሎም ቪድዮ ኤዲተርስ ከኣ ይህልዉ። ሕጂ ተመሳሳሊ ነገራት ክህልዎም ስለ ዝኽእል ንዕኡ ከኣኒ ኣብ ግምት ከነእትዎ ክንክእል ኣለና ማለት እዩ። ንኣብነት ኣብቲ ዝሓለፈ ቪድዮ ሶፍትዌር ትጥቀምሉ ዝነበርኩም እቲ ናይ ኪቦርድ ሾርትካትስ ንኣብነት እንድሕር ደኣ ወሲድና፣ ኣብቲ ሓድሽ ሶፍትዌር እውን ተመሳሳሊ ናይ ኪቦርድ ሾርትካትስ ክጸንሓኩም ይኽእል ይኸውን ማለት እዩ። ወይ እቲ ሜኑ እንድሕር ደኣ ርኢኹሞ፣ ኣብቲ ዝሓለፈ ሶፍትዌር ትጥቀምሉ ዝነበርኩም ሜኑን ኣብዚ ሓድሽ ሶፍትዌር ረኺብኩሞ ዘለኹም ተመሳሳልነት ክህልዎ ናይ ግድን እዩ። ዳርጋ መብዛሕትኡ ሶፍትዌራት ተመሳሳልነት ስለ ዘለዎ፣ እቲ ተመሳሳሊ መጀመርታ ንዑ ሪቫይስ ክትገብርዎ ክትክእሉ ኣለኩም። ሕጂ ንኣብነት ፋይል ከምኡውን ኤዲት ዝብላ ሜኑ ዳርጋ ኣብ ኩሉ ዓይነት ሶፍትዌር እየን ዝስርሓ። ዋላ እንድሕር ደኣ ከፊትኩመን ከኣ ተመሳሳሊ ዝኾነ ትሕዝቶ ሒዘን እየን ዝመጻ ማለት እዩ። ሕጂ ሓዳሽ ሶፍትዌር ምስ ኣምጻእኹም ኦሬዲ ኣብዛ ፋይልን ኤዲት ሜኑን ክህልዋ ዝኽእላ ዝተፈላለያ ሜኑ ኦሬዲ ክትፈልጥወን ትኽእሉ ኢኹም ማለት እዩ። ንኣብነት ፕሪንት እንድሕር ደኣ ክትገብሩ ደሊኹም፣ እታ ፕሪንት ትብል ፋንክሽን ኣበየናይ ሜኑ ከም ትጸንሕ ሲ ኦሬዲ ኣብ ካልእ ሶፍትዌራት ርኢኹማ ትጸንሑ ኢኹም። ኣብ ማይክሮሶፍት ወርድ ድያ ኣብ ዝተፈላለየ ኣፕሊኬሽንስ ኩሉ ግዜ ኣብ ፋይል ሜኑ እያ ትጸንሕ። ሕጂ ብዛ ሓዳሽ ሶፍትዌር ዘምጻኹማ ከኣኒ ቸክ ምስ ገበርኩማ ኣብ ዳርጋ 90 ሚእታዊት ኣብኡ እያ ክትጸንሓኩም ማለት እዩ። ሕጂ ትሪእዎ ኣለኹም ኣብ ፋይል ሜኑ ምስ ኣተኹም መብዛሕትኡ ግዜ ኒው ትብል ኦፕሽን፣ ኦፐን ትብል ኦፕሽን፣ ሴቭ ዝብል ኦፕሽን፣ ፕሪንት ዝብል ኦፕሽን ቀጻሊ ኣብ ፋይል ሜኑ እየን ዝጸንሓ። ሕጂ ሓድሽ ሶፍትዌር ምስ እንድሕር ደኣ ትጥቀሙ ኣለኹም ኮንኩም ናይ ግድን እዚአን ኣብ ፋይል ሜኑ ክጸንሓኹም እየን ማለት እዩ። እዞም ኪቦርድ ሾርትካትስ ኢልና ንጽውዖም፣ ዋላ ፒሲ ዋላ እውን ኣብ ማክ ዳርጋ ተመሳሳሊ ዓይነት እዩ ዘለዎም ማለት እዩ። ንኣብነት ኣብ ዊንዶውስ ወይ ድማ ኣብ ፒሲ ኮንትሮል ኢልና ንጽውዓ፣ ኣብ ማክ ኮማንድ ተባሂላ እያ ትጽዋዕ፣ እታ ኪ ማለት እዩ፣ ኣብቲ ኪቦርድና ዘላ። ሕጂ ኮንትሮል ኤክስ ጌርካ እንድሕር ካት ትገብር ኣለኻ ኮንካ፣ ኮማንድ ኤክስ እንድሕር ተጠቂምካ ኣብ ማክ ከኣኒ ካት እያ ማለት እዩ። ሕጂ ዋላ እንድሕር ኦፐሬቲንግ ሲስተም ለዊጥኩም ኣለኹም ኮንኩም ተመሳሳልነት ኣለዎ። ካልእ ክንፈልጦ ዘለና ገለ ገለ ሜኑስ ወይ ድማ ባተንስ ሂድን ክኾኑ ይኽእሉ እዮም። ነዚኣቶም መብዛሕትኡ ግዜ ኣብቲ ቪው ዝብል ኦፕሽን ኣቲኹም ኣንሃይድ ክትገብርዎም ክትክእሉ ኣለኩም። ሓደ ግዜ ኣብቲ ሶፍትዌር ምስ ወላዕኹሞ ዝኾነ ነገር ክትገብሩ ትደልዩ እሞ ትስእንዎ። ሕጂ ሂድን ኮይኑ ክኸውን ስለ ዝኽእል እቲ ቱልባር ወይ ድማ እቲ ፓነል ኣብቲ ቪው ገለ ኣቲኹም ኩሉ ግዜ ቸክ ክትገብርዎ ክትክእሉ ኣለኩም። እዚኦም ብዙሓት ዓይነት ሶፍትዌራት ቱልባርስ ክህልዎም ይኽእል፣ ሳይድ ባርስ ዝበሃል ኣሎ፣ ፓነልስ ዝበሃል ኣሎ። እታ ሶፍትዌር ሲ ብከምዚኦም ዓይነት እያ ትቐውም ማለት እዩ። ንኣብነት ኣዶቢ ፎቶሾፕ እንድሕር ደኣ ርኢኹሞ ዝተፈላለየ ፓነልስ ኣለዎ። ሕጂ ንዓታቶም ኢኻ እናምጻኻ ብኣታቶም እናተጠቀምካ ኢኻ ትሰርሕ። ሕጂ ንዓታቶም ከኣ ሃይድ ክትገብሮም ትኽእል፣ ቪዚብል ከኣ ክትገብሮም ትኽእል። ሕጂ ነዚ ከኣ ክንፈልጦ ክንክእል ኣለና ማለት እዩ። ሕጂ መብዛሕትኡ ግዜ ኣብታ ቪው ትብል ኦፕሽን ወይ ድማ ዊንዶው ትብል ኦፕሽን ኣብቲ ሜኑ ምስ ኣተኹም ኣብኡ ክጸንሓኹም እየን። ኣብኡ ኣቲኹም ኢኹም ትውልዕወን ወይ ተጥፍእወን ማለት እዩ። ሕጂ ትሪእዎ ኣለኹም እዛ ቡክማርክስ ቱልባር እንድሕር ደኣ ከነምፅኣ ደሊና ኣብዛ ቪው ኣቲና ቱልባርስ ምስ ኣተና እዚኣ ቡክማርክስ ትብል ዘላ ቱልባር ኣብዚኣ ቸክ ንገብራ ማለት እዩ። እዛ ናቪጌሽን ቱልባር እንድሕር ደኣ ጠፊኣትኩም ከዓኒ ኣብዛ ቪው ኣቲኹም ቱልባርስ ኣቲኹም ናቪጌሽን ቱልባር ቲክ ምስ ገበርኩማ ትመፅእ ማለት እዩ። እዚኣ እንድሕር ደኣ ኣንቸክ ጌርኩማ ከዓኒ ትጠፍእ ማለት እዩ። ሕጂ እዚ ናይ ፋየርፎክስ እዩ። ኣብ ፋየርፎክስ ክትጥቀሙ ከለኹም ምናልባት ትጥቀምሉ ዝነበርኩም ኦፕሽንስ ክስእንዎ ትኽእሉ ኢኹም። ሕጂ ከምዚታት ከጓንፈኩም ስለ ዝኽእል ኣብዚ ቪው ኣቲኹም ከተምፅዎ ትኽእሉ ኢኹም ማለት እዩ። ሕራይ፣ እታ ሓዳሽ ሶፍትዌር ኣምፂኹም ፅዒንኩም ኣለኹም። ገለ ዝተወሰነ ክፋላታ ተመሳሳልነት ምስቲ ዝሓለፈ ትጥቀምሉ ዝነበርኩም ኣፕሊኬሽንስ ስለ ዘለዎ ክትጥቀምሉ ኣይከፀግመኩምን ይኸውን። ግን ድሕር ኣሸጊርኩም ከ እንታይ ክትገብሩ ትኽእሉ? ማለት ገለገሊኡ ሲ ሓድሽ ፊቸር ይኸውን እሞ ክትጥቀመሉ ሲ ኣዝዩ የፀግመካ። ኣብ ከምዚ ኩነታት እንታይ ክንገብር ንኽእል? ሓደ እቲ ሄልፕ ፊቸር ቅድሚ ሕጂ እውን ተማሂርና ነርና እንዲና። እዚ ኣዝዩ ሓጋዚ ምዃኑ ሽዑ ነጊረኩም ነይረ። ሄልፕ ኣቲኹም ናይቲ ሶፍትዌር ኩሉ ከተንብብዎ ክትክእሉ ኣለኩም። ዳርጋ መፅሓፍ ማለት እዩ እቲ ሄልፕ። ኣብኡ ኣቲኹም ከመይ ጌርካ ኢኻ ነታ ሶፍትዌር ወይ ድማ ነታ ኣፕሊኬሽን ትጥቀመላ ሙሉእ ብሙሉእ ክትመሃርዎ ከተፅንዕዎ ትኽእሉ ኢኹም ማለት እዩ። ስለዚ ነዚ ናይ ግድን ክትጥቀምሉ ክትክእሉ ኣለኩም፣ ብፍላይ ሓድሽ ሶፍትዌር ከተምፅኡ ከለኹም። ሕጂ ንኣብነት ፌስቡክ ኣጠቓቕማ እንድሕር ደኣ ዘይትፈልጥ ኮንካ ሲ ግድን ፌስቡክ ዝምህረካ ሰብ ክትቆፅር ኣለካ ማለት ኣይኮነን። ኣብቲ ናቱ ሄልፕ ኣቲኻ ናይ ፌስቡክ ሄልፕ፣ ፌስቡክ ኩላ ከተፅንዓ ትኽእል ኢኻ ማለት እዩ። ካልእ ሶፍትዌራት እውን ኣብቲ ናታቶም ሜኑ እናኣተኹም ኣብቲ ሄልፕ እናኣተኹም ክተፅንዑ ትኽእሉ ኢኹም። እዚ ናይ ኤክሰል ኣለኩም፣ ኤክሰል ንባዕሉ ኣብ ሄልፕ ኣቲኻ እውን ከተንብብ ትኽእል ኢኻ ማለት እዩ። ወይ ድማ ካልእ ከዓ መፅሓፍቲ ከዓ ገዝእ ድሕር ደኣ ኣዝዩ ዘገድሰካ ዓይነት እንድሕር ደኣ ኮይኑ መፅሓፍቲ ብዛዕባኡ እውን ይሕተም እዩ። ንኣብነት ብዛዕባ ኣጠቓቕማ ፌስቡክ ሲ መፅሓፍ ሙሉእ ዝሕተመሉ እዋናት ኣሎ ማለት እዩ። ሕጂ ኣዝዩ ዘገድሰካ እንድሕር ኮይኑ ከምኡ ጌርካ እውን ከተንብብ ትኽእል ኢኻ። ካልእ ከም ኣማራፂ ድማ ኣብ ዩቲዩብ ኣቲኹም ከዓኒ ብዙሕ ቪድዮስ ኣሎ ከምዚ ናትና መሃሪ ዝኾነ ቪድዮታት ክትረኽቡ ስለ ትኽእሉ ኣብኡ ኣቲኻ ከዓ ሰርች ምግባር ከዓ ዘይምሕማቕ ማለት እዩ። ሕጂ እቲ ሄልፕ ፊቸር ናይ ግድን ክንጥቀመሉ ክንክእል ኣለና። ከምኡ ምስቲ ሄልፕ ፊቸር ፎረምስ ኣለዉ። ኣብቲ ፎረምስ ከዓ ተመዝጊብና ከዓ እቲ ዝኣበየና ከዓ እውን ንፅሕፎ እሞ ካልኦት ሰባት ከዓ መልሲ ክህቡና ይኽእሉ እዮም። በቲ መልሶም ተጠቂምና ድማ ሓበሬታ ንረክብ ወይ ድማ ብዝግባእ ክንጥቀመሉ ከዓ ንኽእል ማለት እዩ። ሕጂ እዚ ትሪእዎ ዘለኹም ናይ ማይክሮሶፍት ወርድ ሄልፕ እዩ ማለት እዩ። ኩሉ ዳርጋ ኣሎ፣ ኣብዚ ዘየለ ነገር የለን። ከመይ ጌርካ ኢኻ ፎርማቲንግ ትገብር፣ ብዛዕባ ፋይል ማኔጅመንት፣ ብዛዕባ ኩሉ፣ ብዛዕባ ኢንስታሊንግ ከመይ ጌርካ ወርድ ትፅዕኖ፣ ብዛዕባ ቴብልስ፣ ኢኩዌሽንስ፣ ፒክቸርስ ከመይ ጌርካ ተእቱ፣ ክሊፕ ኣርት ከመይ ጌርካ ተእቱ፣ ዝተፈላለየ ኩሉ ነገራት ኣብዚ ኣሎ ማለት እዩ። ሕጂ በብሓደ ነዚ እናንበብካ እውን ክትመሃሮ ትኽእል ኢኻ። ካልእ ከም ኣማራፂ ክንወስዶ ዘለና ኩሉ ግዜ ጉግል፣ ጉግል ክንጥቀመሉ ክንክእል ኣለና። ዩቲዩብ ንባዕሉ ክንጥቀመሉ ክንክእል ኣለና። ዝኾነ ነገር ምስ ዝኣበየና ኣብ ዩቲዩብ ኣቲና ቪድዮስ ቸክ ክንገብር ክንክእል ኣለና። ከምኡውን ኣብ ጉግል ኣቲና ከዓ ሰርች ክንገብር ክንክእል ኣለና ማለት እዩ። ሕራይ እምበኣር ነዚ ክሳብ ሕጂ ክነመሓላልፈልኩም ዝፀናሕና ትምህርቲ ኣብዚ ወዲእና ኣለና። ኣብ ቀፃሊ ብሓድሽ ትምህርቲ መቐፀልታ ኮይኑ፣ ናይዚ ትምህርቲ ኮምፒውተር መቐፀልታ ኮይኑ ብሓድሽ ኣርእስቲ ኢና ክንራኸብ። ኣብዚ ሓድሽ ኣርእስቲ ብዛዕባ ፕራክቲካሊ ክኸውን ዊንዶውስ 10 ኦፐሬቲንግ ሲስተም ኢና ክንመሃር ማለት እዩ። ስለዚ ካብዛ ቻነል ኣይተርሕቑ። ኣብዚ ቻነል መኽሰብ እምበር ክሳራ የለን። ስለዚ ነዚ ኩሉ ቪድዮታትና ሳብስክራይብ ብምግባር ክሳብ ሕጂ ዘሳለኹምና፣ ወትሩ ትከታተሉና ዘለኹም ድማ ኣዚና ብልቢ ነመስግን። ዘለኩም ሕቶን ርእይቶን ኣብ ኮመንት ኣብ ምፅሓፍ ኣይትሕመቑ። ኣብቲ ናይ ትግርኛ ፕሮዳክሽን ዝብል ናይ ዩቲዩብ ቻነልና እውን ሳብስክራይብ ግበሩ። ኣብቲ ናይ ፌስቡክ ፔጅና እውን ላይክ፣ ፎሎ ብምግባር ኩሎም እንዝርግሖም ቪድዮታት፣ ሓበሬታታት ብቐሊሉ ክትረኽብዎም ትኽእሉ ኢኹም። ኣዳላውን ኣቕራብን ዮናታን ሃይለ። ፍልጠት ንዕቤት ብሓድሽ ትምህርቲ የራኽበና። ሰናይ ቅነ።